ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ፈለማ ዜና ዕረፍቲ። ገዲም ተጻዋታይ ጋንታ ፋብሪካ ክሻ ላለምባ፣ ጋንታ ህንጻን ሃገራዊት ጋንታ መንእሰያት ኤርትራን ስፖርተኛ ሃብቶም ገብረስላሰ ሰልቾ ኣብ መበል 55 ዓመት ዕድሚኡ ካብዛ ዓለም ብሞት ተፈልዩ። እቲ ኣብ ኩሉ ቦታታት ኣብ ምክልኻል፣ ምጥቃዕን ምክፍፋልን ኣብ ሜዳ ኩዕሶ እግሪ ወሪዱ ንኡድ ዝኾነ ብቕዓት ዘንጸባርቕ ከም ዝነበረ ብሰፊሑ ዝእመነሉ ተጻዋታይ ሃብቶም ሰልቾ ዓርቢ 6 ለካቲት ኣብ መቓብር ሓርበኛታት ኣስመራ ስነ ስርዓት ቀብሩ ተፈጺሙ። ሃብቶም ገብረስላሰ ሰልጆ ሃገራዊት ጋንታ መንእሰያት ኤርትራ ቅድሚ 30 ዓመት ኣብ 96 ኣብ ዘካየደቶ ናይ ማእከላይን ምብራቕን ኣፍሪቃ ሴካፋ ውድድር ሳልሳይ ተርታ ሒዛ ንኽትውድእ ልዑል ኣበርክቶ ካብ ዝገበሩ ተጻወትቲ ሓደ ምንባሩ ብዙሓት ይዝክርዎ። ብመሪሕነት ኤርትራዊ ኦሎምፒካዊ ኣባል NSAን ዝቕለስ ዘሎ ቮልታ ኮሚኒታ ቫለንሻ ቀዳም 7 ለካቲት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 172 ኪሎ ሜተር ዝርሕቀታ ናሽኳ ተቐዳደምቲ ክትብድህ ትኽእል ኣብ ናይ ግዜ ኣብ ዝግበር ቅልስ ድማ ፍልልያት ክትፈጥር ትኽእል መድረኽ እያ ተሰሪዓትሎም። ኣብ ፈለማ ሱታፌኡ ኣብ ቮልታ ኮሙኒታ ኣብ ሓፈሻዊ ግዜ ቀዳማይ ኮይኑ ዝተዓወተ ናይ መወዳእታ ተቐዳዳማይ ስሎቬንያዊ ሻምፒዮን ዓለም ታደይ ፖጋቻ ኣብ 2020 እዩ። ቤልጁማዊ ኣባል ሞቪስታር ቺያን ኡችዴብሮክስ ካብ ራብዓይ መድረኽ ናይዛ ውድድር ኣቐዲሙ ቅድሚ ምጅማር ጸወታ ዘንሰሓበ ተቐዳዳማይ እዩ። ኣብዚ ራብዓይ መድረኽ በጺሑ ዘሎ ቮልታ ኮሚኒታ 12 ተቐዳደምቲ ውድድሮም ኣቋሪጾም ኣለዉ። ነዛ ራብዐይቲ መድረኽ ክዕወተላ ቅድመ ግምት ዝተዋህቦ ቤልጁማዊ ሬሜኮ ኤቨኖፐል እዩ። ንኤቨኖፐል ስዒቦም ድማ ፖርቹጋላዊ ጃኦ ኣልሜዳ፣ ኣሜሪካዊ ብራንዶን ማክናልቲ፣ ኢጣልያዊ ኣንቶኒዮ ቲበሪ፣ ሩስያዊ ኣሌክሳንደር ቭላሶቭ፣ ቼክ ሪፓብሊካዊ ማቲያስ ቫቼክ፣ ስጳኛዊ ኢቫን ሮሚዮ፣ ኢጣልያዊ ጁልዮ ፔሊዛርን ኤርትራዊ ቢንያም ግርማይን ድሕሪ ኤቨኖፐል ነዛ መድረኽ ናይ ምዕዋት ተኽእሎ ኣለዎም ዝተባህሉ ተቐዳደምቲ እዮም። 9 ኪሎ ሜተር ድሕሪ ምጅማር ውድድር ሸሞንተ ተቐዳደምቲ ካብ ዓባይ ጉጅለ ኣጥቂዖም ብኣግኡ ቀዳመይቲ ጉጅለ ናይዛ ዕለት መስሪቶም። ፈረንሳዊ ጁልያን በርናርድ፣ ቤልጁማዊ ስቴፍ ክራስ፣ ብሪጣንያዊ ሉዊስ ኣስከይ፣ ፖላንዳዊ ዳኒ ቫን ደር ታክ፣ ቼክ ሪፓብሊካዊ ጃኮብ ኡትሮባ፣ ስጳኛውያን ፈርናንዶ ተሬሴሮን ኢጣልያዊ ቶማስ ነንሰንን እቶም ኣብ ቀዳመይቲ ጉጅለ ዝነበሩ ተቐዳደምቲ እዮም። ኣብ 15 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 2 ደቂቕን 18 ካልኢትን ናይ ግዜ ጋጋ ኣንጺፋትላ። ኣብ ድሕሪት መሪሕነት ዓባይ ጉጅለ ተረኪባ ዘላ ጋንታ ናይ ሬሜኮ ኤቨኖፐል ሬድ ቡል ቦራ እያ። ኣብ 23.4 ኪሎ ሜተር ኣብ ዝነበረት ቀዳመይቲ ናይ ዓቐብ ቅጽበታዊ ውድድር መሪሕነት ኣንበሳ ዓቐብ ናይዚ ውድድር ሒዙ ዝርከብ ፖላንዳዊ ዳኒ ቫንደር ታንክ ቀዳማይ ኣትዩ 6 ነጥቢ ወሲዱ። ካርሎስ ጋርሽያ 4፣ ጁልየን በርናርድ ድማ 2 ነጥቢ ወሲዱ። ኣብ 53 ኪሎ ሜተር ዓባይ ጉጅለ ኣብ ክልተ ተገሚዓ። ቢንያም ግርማይ ድማ ኣብቲ ዓቐብ ኣብታ ተገሚዓ ዝተረፈት ካልኣይቲ ክፋል ዓባይ ጉጅለ ተሪፉ። ቢንያም ግርማይ ኣብዛ ዕለት 25 ዓመትን 311 መዓልታትን መሊኡ ኣሎ። ኣብ ዕድሚኡ ድማ ኣብ ናይ ፕሮፌሽናል ሞይኡ 17 ዓወታት ኣመዝጊቡ ኣሎ። ኣብዚ ናይ ቢንያም ግርማይ ዕድመ ሬሜኮ ኤቨኖፐል 69፣ ማድስ ፔደርሰን 18፣ ጃኦ ኣልሜዳ ድማ 11 ዓወታት ኣመዝጊቦም። ኣብ 53 ኪሎ ሜተር ቀዳመይቲ ጉጅለ ነታ ብሬድ ቡል ቦራ ትቕለስ ዝነበረት ዓባይ ጉጅለ ናይ ደቂቕን 25 ካልኢትን ናይ ግዜ ጋጋ ኣንጺፋትላ። ኣብ 53.8 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ውድድር ካርሎስ ጋርሻ ቀዳማይ ኣትዩ 10 ነጥቢ ወሲዱ። ዳኒ ቫንደር ታክ 8፣ ጁልያን በርናርድ ድማ 6 ነጥቢ ወሲዱ። ሬድ ቡል ቦራ ኣብዚ ዓመት ኣብ ዘካየደቶም 18 ውድድራት ኣብቶም 11 ብውሕዱ ሓደ ተቐዳዳማያ ኣብ ፖድየም ኣደይባ። ኣብ 100 ኪሎ ሜተር ናብ ሽዱሽተ ተቐዳደምቲ ዝወረደት ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 35 ካልኢትን ናይ ግዜ ጋጋ ኣንጺፋትላ። ኣብ 107 ኪሎ ሜተር ብኣባላት ሬድ ቡል ቦራ ትቕለስ ዝነበረት ቀዳመይቲ ክፋል ዓባይ ጉጅለ ምስ ኣርብዓ ተቐዳደምቲ ተሪፋ። ኣብዚ ርሕቀት ወዲ ሃገረ ሞናኮ ኣባል ኢኒዮስ ቪክቶር ላንጌሌቲ ብዘጋጠሞ ናይ ምውዳቕ ሓደጋ ውድድሩ ኣቋሪጹ። ሬሜኮ ኤቨኖፐል ምስ ንኡስ ጉጅለ ኣብ ቅጽበታዊ ውድድር ኣብ ዝበጽሓሎም 30 ውድድራት ኣብቶም ሽዱሽተ ቀዳማይ ኮይኑ ተዓዊቱ። ኣብ 125 ኪሎ ሜተር ካብ ቀዳመይቲ ጉጅለ ተሪፎም ዝጸንሑ ካርሎስ ጋርሻን ቶማስ ኔንሴንን ናብ ዝነበርዋ ቀዳመይቲ ጉጅለ ተሓዊሶም። ኣብ 132 ኪሎ ሜተር ዳኒ ቫንደርታክን ቶማስ ኔንሰንን ብዓባይ ጉጅለ ተዋሒጦም። ኣብዚ ርሕቀት ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 17 ካልኢትን ተዓቂኑ። ጸወታ ንኽዛዘም 29 ኪሎ ሜተር ምስ ተረፎ ኣባል NSN ሉዊስ ኣስከይ፣ እስጳኛውያን ፈርናንዶ ትሬሴሮን ካርሎስ ጋርሽያን ካብ ቀዳመይቲ ጉጅለ ተሪፎም። እዞም ተቐዳደምቲ ድሕሪ 1 ኪሎ ሜተር ኣብ ትሕቲ ቁጽጽርታ ንቀዳመይቲ ክፋል ዓባይ ጉጅለ ትስሕባ ዝነበረት ሬድ ቡል ባራ ውዒሎም። መራሒ ናይዚ ውድድር ቢንያም ግርማይ ዛጊት ናብ ቀዳመይቲ ክፋል ዓባይ ጉጅለ ኣይተመልሰን። ጸወታ ንኽዛዘም 27 ኪሎ ሜተር ምስ ተረፎ ኣብ ቀዳመይቲ ክፋል ዓባይ ጉጅለ 25 ተቐዳደምቲ ተሪፎም። ጸወታ ንኽዛዘም 17 ኪሎ ሜተር ምስ ተረፎ ምስ ጁልያን በርናርድን ስቴፈን ክራስን ዝተረፈት ቀዳመይቲ ጉጅለ ምስ ዓባይ ጉጅለ ናይ 25 ካልኢት ፍልልይ ነይርዋ። ኤቨኖፐል ኣብ ካልኣይቲ ጉጅለ ምስ ደጋንቱ ጁልዮ ፔሊዛርን ኣሌክሳንደር ቭላሶቭን ክህሉ እንከሎ፣ ኣባል ዩናይትድ ኣረብያን ኤምሬትስ ጃኦ ኣልሜዳ ድማ ምስ ኣንድሪያ ፕሬካስ፣ ማርክ ሶለር፣ ብራንዶን ማክናልትን ፌሊክስ ግሮቨስ ቻርተርን ኣሎ። ጸወታ ንኽዛዘም 14 ኪሎ ሜተር ምስ ተረፎ፣ ኣባል ሬድ ቡል ቦራ ኢጣልያዊ ጁልዮ ፔሊዛሪ ብዝፈጠሮ ናህሪ፣ ውዲ ጋንቱ ሬሜኮ ኤቨኖፐል ብርቃዊ መጥቃዕቲ ፈንዩ። ሬድ ቡል ቦራ ትኽተሎ ዘላ ስልቲ ምስቲ ናይ ዩናይትድ ኣረብያን ኤምሬትስ ኣብ ቱር ደ ፍራንስ ንታደይ ፖጋቻ ንምዕዋት ዝተኸተለቶ ስልቲ ዝመሳሰል እዩ። ኣባል ዩናይትድ ኣረብያን ኤምሬትስ ብራንዶን ማክናልቲ ንሬሜኮ ንምሓዝ ዝገበሮ ፈተነ ኣይሰለጦን። ሬሜኮ ፍልልያቱ ኣግፊሑ ንቕድሚት ገስጊሱ። ኣብዚ ናይ ውድድር ዓመት ብቅዲ ሶሎ ካብ ዝተመዝገቡ ዓወታት እቲ ብዝነውሐ ርሕቀት በይኑ ተጓዒዙ ቀዳማይ ኮይኑ ዝተዓወተ ሬሜኮ ኤቨኖፐል ባዕሉ እዩ። ኤቨኖፐል ኣብ ትሮፌዮ ሴራ ትራሙንታና ናይ 50 ኪሎ ሜተር በይኑ ተጓዒዙ ቀዳማይ ኮይኑ ምዕዋቱ ዝፍለጥ እዩ። ጸወታ ንኽዛዘም 10 ኪሎ ሜተር ምስ ተረፎ ኣብ ቀዳመይቲ ጉጅለ ዝመጸ ሬሜኮ ንትኽተሎ ዝነበረት ጉጅለ ናይ 20 ካልኢት ጋጋ ኣንጺፍላ። ጸወታ ንኽዛዘም 3 ኪሎ ሜተር ይተርፎ ኤቨኖፐል ንኣንቶኒዮ ቲበሪ፣ ጃኦ ኣልሜዳን ጁልዮ ፔሊዛርን ናይ 20 ካልኢት፣ ንብራንዶን ማክናልቲ ናይ 25 ካልኢት፣ ንማግናስ ሼፊልድ ድማ ናይ 30 ካልኢት ናይ ግዜ ጋጋ ኣንጺፉሎም። ጸወታ ንኽዛዘም 2 ኪሎ ሜተር ምስ ተረፎ ብራንዶን ማክናልቲ ካብ ሳልሰይቲ ናብ ካልኣይቲ ጉጅለ ሰጊሩ ነታ ጉጅለ ክስሕባ ጀሚሩ። ካልኣይቲ ጉጅለ ዝከኣላ እኳ እንተገበረት ንሬሜኮ ኤቨኖፐል ዝጎብጥ ዓቕሚ ግን ኣይነበራን። እቲ ቤልጅማዊ ንውድድሩ ብ4 ሰዓትን 14 ደቂቕን 1 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብ24 ካልኢታት ድሒሮም ፖርቹጋላዊ ኣባል UAE ጃኦ ኣልሜዳ ካልኣይ፣ ኣባል ሬድ ቡል ቦራ ጁልዮ ፔሊዛር ድማ ሳልሳይ ተርታ ሒዙ። ኣባል NSN ኤርትራዊ ቢንያም ግርማይ ካብ ዕዉት መድረኽ ሬሜኮ ኤቨኖፐል ብ19 ደቂቕን 30 ካልኢትን ድሒሩ መበል 103 ተርታ ሒዙ ውድድሩ ብሰላም ዛዚሙ። ዕዉት መድረኽ ኤቨኖፐል መበል 70 ናይ ፕሮፌሽናል ዓወቱ ጸንቢሉ። ሬሜኮ ኤቨኖፐል ንመበል 38 ግዜኡ ብቅዲ ሶሎ ናይ መድረኽ ዓወት ሰኒዱ። ኤቨኖፐል ኣብዚ ዓመት ኣብ ዘካየዶም ሸውዓተ ውድድራት ኣብቶም ሓሙሽተ ናይ መድረኽ ዓወት ተጎናጺፉ። በዚ መሰረት ሬሜኮ ኤቨኖፐል ብ11 ሰዓትን 29 ካልኢትን መሪሕነት ቮልታ ኮሚኒታ ቫለንሽያ ካብ ኤርትራዊ ቢንያም ግርማይ ተቐቢሉ። ፖርቹጋላዊ ጃኦ ኣልሜዳ ብ29 ካልኢት ድሒሩ ካልኣይ፣ ኢጣልያዊ ጁልዮ ፔሊዛሮ ድማ ብ31 ካልኢት ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ19 ደቂቕን 34 ካልኢትን ድሒሩ መበል 55 ተርታ ተሰሪዑ። ኣባል NSN ኤርትራዊ ቢንያም ግርማይ ኣብዚ ዓቐበታት ዝዓብለላ መድረኽ ግዜኡ ሓልዩ ውድድሩ ብሰላም ብምዝዛም ኣብ ነጥቢ ዘለዎ መሪሕነት ዓቂቡ ናብ ሓምሻይን ዛዛሚትን መድረኽ ኣቕኒዑ ኣሎ። ቮልታ ኮሚኒታ ቫለንሽያ ሰንበት 8 ለካቲት ተቐዳደምቲ ብዘካይድዋ 94.7 ኪሎ ሜተር ዝርሕቀታ ውድድር መጋረጁ ክዓጽ እዩ። Ain't nobody bring him down. ንመበል 15 ግዜኡ ኣብ ምክያድ ዝርከብ ዙር ዖማን ቀዳም 7 ለካቲት ብቐዳማይ መድረኹ መጋረጁ ከፊቱ። ኣብዛ ቀዳመይቲ መድረኽ ንሰለስተ ተቐዳደምቲ ሒዛ ሃዲማ ዝወዓለት ጉጅለ ጸወታ ንኽዛዘም 22 ኪሎ ሜተር ምስ ተረፎያ ብዓባይ ጉጅለ ተዋሒጣ። ኣብ ዝተረፈ ኪሎ ሜተር ዕዉት መጥቃዕቲ ዘካየደ ተቐዳዳማይ ብዘይምንባሩ ዓባይ ጉጅለ ብሓባርያ ኣብ መስመር ቅጽበታዊ ውድድር በጺሓ። ኣብ መወዳእታ ኣባል ዩናይትድ ኣረብያን ኤምሬትስ ኮሎምቢያዊ ሁዋን ሰባስቲያን ሞላኖ ንውድድሩ ብ4 ሰዓትን 24 ደቂቕን 54 ካልኢትን ብምዝዛም ዕዉት ቀዳማይ መድረኽ ዙር ዖማን ኮይኑ። ወዲ ሃገሩ ኣባል ካጃ ሩራል ፈርናንዶ ጋቬራን ኣባል ኣልፔሲን ፕሪምየር ቴክ ቤልጁማዊ ገርበን ቲዩንሰንን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ፣ ኦሎምፒካዊ ኣባል ቡርጎስ መርሃዊ ቅዱስ መበል 17፣ ኣባል ሙቪስታር ናትናኤል ተስፋጽዮን መበል 42፣ ኣባል ኣስታና ሄኖክ ሙሉብርሃን ድማ መበል 57 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ሰባስቲያን ሞላኖ መበል 28 ናይ ፕሮፌሽናል ዓወቱ ሰኒዱ። በዚ መሰረት ሞላኖ ንቀዳመይቲ መድረኽ ምዕዋት ስዒቡ ብሓፈሻዊ ግዜ መሪሕነት ናይዚ ውድድር ተረኪቡ። ኣባል ካጃ ሩራል ፈርናንዶ ጋቬራን ፖርቹጋላዊ ኣባል ቪዝማ ፓትሪክ ጋዙሪ ብተመሳሳሊ 4 ካልኢታት ድሒሮም ካልኣይን ሳልሳይን ተርታ ሒዞም ይኽተልዎ። ብ10 ካልኢታት ድሒሮም መርሃዊ ቅዱስ መበል 20፣ ናትናኤል ተስፋጽዮን መበል 44፣ ሄኖክ ሙሉብርሃን ድማ መበል 59 ተርታ ሒዞም ኣለዉ። ብነጥቢ ሞላኖ ብ15 ነጥቢ ቀዳማይ፣ ፈርናንዶ ጋቬራ ብ12 ነጥቢ ካልኣይ፣ ገርበን ቲዩኒሰን ብ9 ነጥቢ ሳልሳይ ተርታ ሒዙ ኣሎ። ፖርቹጋላዊ ፓትሪክ ጉዙርኒ ንስጳኛዊ ኣሌክስ ዲያናዛን ኢስቶንያዊ ማድስ ሚኬልስን ኣኸቲሉ መሪሕነት ብሉጽ መንእሰይ ተረኪቡ። ብጋንታ ካጃ ሩራል መሪሕነት ዙር ዖማን ጨቢጣ። ብተመሳሳሊ ግዜ ድሒረን ናይ መርሃዊ ቅዱስ ቡርጎስ ካልኣይቲ፣ ናይ ናትናኤል ተስፋጽዮን ሞቪስታር ሻሙነይቲ፣ ናይ ሄኖክ ሙሉብርሃን ኣስታና ድማ መበል 17 ተርታ ሒዛ ኣላ። ዙር ዖማን ሰንበት 8 ለካቲት ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 191.4 ኪሎ ሜተር ዝርሕቐታ ውድድር ከካይዱ እዮም። ኤርትራውያን ተቐዳደምቲ ኣባላት ቱርካዊት ክለብ ኢስታንቡል መትከል ኢዮብ፣ ዓወት ኣማን፣ መዋእል ግርማይን ቀዳም 7 ለካቲት ኣብ ቱርኪ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ኣንታልያ ተሳቲፎም፣ ሰለስቲኦም ድማ ምስ ብሉጻት 15 ጸወቶም ወዲኦም። ኣብዚ ማሕበር ቅድድም ብሽክለታ ዓለም ናይ 1.2 መለክዒ ዘሎ ውድድር ተቐዳደምቲ 130.4 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ ውድድር ቱርካዊ ሙስጠፋ ታራሲ ንውድድሩ ብ3 ሰዓትን 46 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ወዲ ሃገሩ ቡርጋ ኢግርትን ቸክ ሪፓብሊካዊ ቶማስ ባርታን ድማ ካልኣይን ሳልሳይን ተርታ ሒዞም። ኣብዛ ናይ ሓደ መዓልቲ ውድድር ኤርትራውያን ተቐዳደምቲ መዋእል ግርማይ ሻውዓይ፣ ዓወት ኣማን መበል 12፣ መትከል ኢዮብ ድማ መበል 15 ተርታ ሒዞም ውድድሮም ፈጺሞም። እዞም ሰለስተ ተቐዳደምቲ ካብ ቱርኪ ከይወጹ 12 ለካቲት ኣብ ዝፍልም ዙር ኣንታልያ ክሳተፉ እዮም። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።